ትፈልጥ ዶ ኣብ ኣዱንያ ካባይን ካባኻን ሸራም ዝኾነ ዝኸፍአ ሰብ ትፈልጥ ዶ ኣብ ኣዱንያ ኢሉ ንሸይጣን ሓቲትዎ ፊርዖን። ቃላ በላ፣ እወ ይፈልጥ። ቃላ ፊርዖን መን ሁዋ፣ መን እዩ እዚ ካባይን ካባኻን ሸራም ዝኾነስ መን እዩ ኢሉ ሓቲቱ ፊርዖን። ፈቃላ ኢብሊስ ኣልሓስድ፣ ሓሳድ ካባይን ካባኻን እቲ ዝኸፍአ እዩ ሓሳድ ይብል ኣሎ ሸይጣን። ከይፈ ኣነሁ ኣኽበስ ሚንካ ወሚኒ፣ ዋእ ሓስድ ደኣ ከመይ ገይሩ ካባይን ካባኻን ዝኸፍአ ኮይኑ ኢልዎ ፊርዖን። ኢና ልያ ሰዲቀን ኣጃበኒ ኢላ ኩሉ ማ ደዓውትሁ፣ ኣነ ሓደ ዓርከይ ኣለኒ ካብ ሰብ፣ እዚ ሰብ እዚ ኸዓ ኣብ ዝጸዋዕክዎ ሕራይ ይብለኒ፣ ኣይትስገር ተበልክዎ መርሓባ፣ ሰደቃ ኣይተውጽእ ተበልክዎ መርሓባ፣ ኩሉ ዘዝበልክዎ ሕራይ ዝብለኒ ሓደ ዓርከይ ኣለኒ ካብ ሰብ። ኢላ ኩሉ ማ ደዓውትሁ ሚነ ሸር፣ ናብ ሸሪ ናብ ሕማቕ ስራሕ እንተኢለየ ግን መርሓባ ኢሉ ይሰርሕ ዝምእዘዘኒ ኣሎ። ፈቁልቱ ለሁ፣ እንታይ ኢለዮ ሓደ መዓልቲ፣ ቀድ ወጀበ ዓለየ ሓቁካ ፈስኣል ሚኒ ኣልሓጃ፣ ስኻስ ኩሉ ትምእዘዘኒ ኢኻ፣ ዝበልክዎ ኢኻ ትገብረለይ፣ ሕጂ ተገቢእካ እዩ፣ ኣነ ዝበልኩኻ ድማ ዝበልካ ንስኻ ዝኣዘዝካን ድማ ክገብር ድማ ግቡእ እዩ፣ ስለዚ ሕጂ ኣዝዘኒ ኢለዮ ነቲ ሰብ። ፈቃላ ሊ፣ እንታይ ኢልኒ፣ ያ ኢብሊስ ኢና ሊጃሪ በቀራ ፈኣሚትሃ፣ ኣንታ ሸይጣን ኢልኒ፣ ናይዚ ጎረቤተይ በቀራ ኣላ፣ ሓንቲ ከብቲ ኣላቶ እሞ ነዛ ከብቲ ቅተላ ኢልኒ። ፈቁልቱ ለሁ ላ ቁወተ ሊ ዓላ ዛሊክ፣ ኣነ ናይ ሞት ናይ ህይወትን ክስታይ የብለይን፣ ሓይሊ የብለይን፣ ከምውት ኣይክእልን እየ፣ ረቢ እዩ ከምውት ዝኽእል፣ ኣብዚ ቅዋ የብለይን። ኣቱሪዱ ኣን ኡዕጥየካ 10 በቀራትን መካኒሃ፣ ኣክንዳኣሲ 10 ካልኦት ከብቲ ኣምጺኤ ክበካስ ትደሊ ዶ ኢለዮ። ፈቃላ ላ፣ ላ ኡሪዱ ኢላ ሃላኪሃ፣ ላ ኣይደልን እየ፣ 10 ኣይደልን እየ፣ እንታይ ደኣ ንዓ ክትቀትላ ኣለካ። ራእዮ እሞ ተሓሰብ። ምኽንያቱ እሳ ተላስ ክትወልደሉ እያ ክተብለሉ እያ፣ ግን በታ ከብቲ ሲቐና ኣሎ። እሳ ደኣ ምታ እምበር ደሓን ኣይደልን። ወኻኡ ዝበልጥ እኳ ክኾነ 10 እዩ ክወሃብ። 10 ይደልን እየ፣ ላ ነታ ናቱ ሓንቲ ደኣ ቅተላ። ፈዓሊምቱ ኣነ ልሓሲድ ሸሩን ሚኒ ወሚንከ፣ ብድሕሪ እዚ ፈሊጠ ሓሳድ ካባይን ካባኻን ዝኸፍአ ምዃኑ ይብል ኣሎ ኢብሊስ። ወቃለ ባዕዱሁም ኣልሓስድ ጃሒዱን ሊኣነሁ ላ የርዳ ቢቀዳኢ ልዋሒድ። እንታይ ኢሎም? ኣልሓስድ ጃሒድ፣ ከሓዲ እዩ፣ ከዳዕ እዩ ሓስድ። ሊኣነሁ ምኽንያቱ ላ የርዳ ቢቀዳኢ ልዋሒድ፣ በቲ ፍርዲ ናይ ረቢ ኣይኣምንን እዩ፣ ኣይፈቱን እዩ። ኢነ ልሓስድ ማህማ በለቀ ፊ ሓሰዲሂ ወከይዲሂ ፈለን የዱራ ኢላ ነፍሰሁ። ላኪን ሓስድ ዋላ ድልየቱ ይኹን፣ ዋላ ድልየቱ ይግበር እምበረይ ንመን እዩ ዝጎድእ? ንነፍሱ እዩ ዝጎድእ። ወሰተኩኑ ዓቂበቱ ኣምሪሂ ኹስራ። ብድሕሪ እዚ ዝገብሮ ዘሎ ሓሰድ ብድሕሪኡ ናበይ ድመጽእ እቲ ክሳራ? ናብ ነፍሱ እዩ ተገምጢሉ ዝመጾ። ይጉዳእ፣ እሱ ይሓምም። ኢን ለም የተዳረከሁ ላሁ ቢራሕመቲሂ፣ ረቢ ብራሕመቱ እንድሕር ዘየርኪብሉ፣ እዚ ሰብ እዚ ንነፍሱ እዩ ዝጎድእ፣ ነፍሱ እዩ ዝሃሲ። ወሊዛ ካነ ሊዛመን ዓላ ልሙስሊም ኣን የኩነ ሓዘረን ሙሓዘረን ሚን ኣምሪ ልሓሰድ። ስለዚ ሓደ እስላማይ ካብ ሓስድ ምዃን ክጥንቀቕ ይግብኦ፣ ካብ ሓሰድ ወይ ካብ ሓስድ ክጥንቀቕ ይግብኦ ሓደ ሙስሊም ሙእሚን። ወሙጃለሰቲ ኣህሊሂ፣ ከምኡ እውን ሓሳድ ሰብ እንድሕር ደኣ ሪኡ ካብቲ ሰብ እቲ ክርሕቕ ኣለዎ፣ ምስኡ ኮፍ ክብል የብሉን። ፈልሓሰዱ ዳኡን ዑዳል የዝዳዱ ሰራያኒሂ ፊ ነፍሲ ሳሒቢሂ ቢሓስቢ ዱዕፊ ኣልዋዚዕ ዲኒ ኣለዚ የርደዑ ሳሒቡሁ ወየኩፉሁ ዓን ልኸውዲ ፊሂ ኣው ተወቁል ፊሂ። ሓሰድ ፈውሲ ዘይብሉ ሕማም እዩ። እሞ ኸዓ ከቢድ ሕማም። እዚ ሕማም እዚ ኩሉ ግዜ ኣብ ነፍስኻ ይምዕብል እንድሕር ደኣ ሓስድ ኮንካ። እዚ ድማ እንድሕር ሓደ ሰብ ዲን ዘይብሉ፣ ዲኑ ዘይፈልጥ እንድሕር ደኣ ኮይኑ፣ ዲን እስልምና እንታይ ከም ዝብል ዘይፈልጥ እንድሕር ደኣ ኮይኑ፣ እዚ ዝያዳ ይጉዳእ፣ ሓስድ ይኸውን ማለት እዩ። ምኽንያቱ ዲን ካብዚ ነገር እዚ ይኽልክለካ፣ ናብ ኸይራት ጥራሕ ስሕበካ፣ ካብ ሓስድ ምዃን የርሕቐካ። وحكي أن رجلا صالحا كان يجالس أمير المؤمنين المعتصم ويدخل عليه من غير استئذان وينصحه። እዚኣ ድማ ሕካያ ኣላትና። ሓደ ሰብኣይ ሳልሕ ዝኾነ ሰብኣይ ነይሩ። ሓደ ኣሚር ኣልሙእሚኒን፣ ያዕኒ ምስ ንጉስ፣ ነቲ ንጉስ እንታይ ነይሩ? ሙስተሻር ናቱ እዩ ነይሩ፣ ኣማኻሪ ናቱ። መጺኡ የማኽሮ ነይሩ እቲ ረጁል ሳልሕ። ويدخل عليه من غير استئذان وينصحه። ያዕኒ ንኽመኽሮ ኢሉ ነቲ ንጉስ ብዘይ ፍቓድ ትኽ ኢሉ ይኣቱ ነይሩ። ምኽንያቱ መዓልታዊ እዩ ዝመላለስ። فغار منه الوزير فحسده። ሕጂ ሓደ ሚኒስትሪ ነይሩ ምስቲ ንጉስ፣ ሓሲድዎ ነዚ ሰብኣይ። እዚ ሲ የዕሪ እዩ ተፈትዩ ናብዚ ንጉስ ኢሉ ሓሲድዎ። وقال في نفسه፣ እንታይ ኢሉ ብልቡ? إن لم أقتل هذا الرجل أخذ بقلب أمير المؤمنين። ነዚ ሰብኣይ እዚ እንተዘይቀቲለዮ ልቡ ሰሊብዎ እዩ ነዚ ንጉስ፣ ስለዚ ንዕኡ ክፈቱ እዩ እዚ ንጉስ፣ ነዚ ሰብኣይ እዚ ክቐትሎ ኣለኒ ኢሉ። وأبعدني عنه፣ ንዓይ ደሓን እንዳኾነ ኸይድ ኣሎ እዚ ንጉስ፣ ንዕኡ ግን እንዳፈተዎ ይኸይድ ኣሎ። فدخل يوما على المعتصم وقال له፣ ሓደ መዓልቲ ናብቲ ንጉስ ኣትዩ እንታይ ኢልዎ? يا أمير المؤمنين، إن هذا الرجل يقول للناس إنك أبخر أي إنتن الفم። እንታይ ኢልዎ ነቲ ንጉስ ኣትዩ? እዚ ትሪኦ ዘለኻ ኩሉ ግዜ ኣብዚ ዝመጽእ ዘሎ ሰብኣይ ኣብ ሰብ ኣኽፊእካ እዩ። እቲ ንጉስ ኣፉ ክጨኑ ገለ እዩ፣ ክጨኑ ኣፉ መዓት እዩ። እዚ ንጉስ ኢሉሲ ኣብ ሰብ የኽፍኣካ እዩ ዘሎ ኢልዎ። وأمارة ذلك أنه إذا قرب منك يضع يده على أنفه لئلا يشم رائحة البخر። ኣስተባህለሉ። ክመጽእ ከሎ እንታይ ይገብር? ምሳኻ ቅርብ ተልካዮ ኣፉ ከምዚ ገይሩ ይሓትም። ንምንታይ ከምኡ ይገብር? እቲ ናትካ ጨና ምእንቲ ካይጨንዎ ከምዚ ገይሩ እዩ ዝሓትም ኣፉ። ኣስተባህለሉ ካብ ሎሚ ኢልዎ። فقال الأمير انصرف حتى أنظر في ذلك። ሕራይ ደሓን ኪድ፣ ባዕለይ ከስተውዕለሉ እየ ኪድ ኢልዎ እቲ ንጉስ። فخرج وتلطف بالرجل حتى أتى به إلى منزله። ሕጂ እንታይ ገይሩ? ውፅእ ኢሉ ናበይ ከይዱ? ናብቲ ረጁል ሳልሕ ከይዱ፣ ናብቲ ሳልሕ ሰብኣይ ከይዱ። ናብቲ ሰብኣይ ከይዱ ሒዝዎ ናበይ ከይዱ? ንገዝኡ ወሲድዎ። وطبخ له طعاما وأكثر فيه من الثوم። ሕጂ ምግቢ ገይሩ ዓዲምዎ ነቲ ሰብኣይ፣ ነቲ ረጁል ሳልሕ ዓዲሙ እንታይ ገይርዎ? ኣብኡ ጻዕዳ ሽጉርቲ ኣብዚሕሉ ኣብቲ ጸብሒ። فلما أكل الرجل منه قال له الوزير። ሕጂ ምስ በልዑ፣ ብልዒ ምስ ወድኡ እንታይ ኢልዎ እቲ ሚኒስትሪ ነቲ ረጁል ሳልሕ? احذر أن تقرب من أمير المؤمنين። ተጠንቀቕ በል ሕጂ ናብቲ ንጉስ ካይትቐርብ፣ ካይጨንዎ ምእንቲ ናብቲ ንጉስ ካይትቐርብ ተጠንቀቕ ሕጂ። فيشم منك رائحة الثوم فيتأذى بذلك። ሕማቕ እዩ ድጨኑ ዘሎ እዚ በሊዕካዮ ዘለኻ ጻዕዳ ሽጉርቲ። እቲ ኣሚር ኣልሙእሚኒን እቲ ንጉስ ከኣ ካይእዘ ምእንቲ ኣይትቕረብ፣ ናብቲ ኣፉ ገጽካ ኣይትቕረብ ኢኻ ኢልዎ። فخرج الرجل وذهب إلى أمير المؤمنين ونصحه كعادته። ሕጂ ከምቲ ናይ ቀደሙ ምኽሪ ክህቦ ነቲ ንጉስ እቲ ሰብኣይ ከይዱ ናብቲ እንዳ ንጉስ። فقال له ادن مني فدنا منه። ሕጂ እንታይ ኢልዎ እቲ ንጉስ? ክፈልጦ ክጅርቦ ኢሉ እንድዩ፣ ቅረብ እስከ ንዓ ናባይ ቅረብ ኢልዎ። እቲ ሰብኣይ ሳልሕ ድማ ቅርብ ኢልዎ። ووضع يده على فمه مخافة أن يشم رائحة الثوم منه። ሕጂ እቲ ሰብኣይ ብገርሁ እቲ ንጉስ ምእንቲ ካይጨንዎ ጻዕዳ ሽጉርቲ እንታይ ገይሩ? ከምዚ ገይሩ ኣፉ ሕትም ኣቢልዋ ብገርሁ። ብገርሁ ኣፉ ሓቲምዋ። فقال المعتصم في نفسه፣ ሕጂ ኣየዝሃረሉን፣ ንምንታይ ደኣ ትሓትም ገለ ይበሎን። ኣሰኪፍዎ፣ ምኽንያቱ ክስታይ እዩ፣ ያኒ ምሁር እዩ፣ ኩሉ ይዕልሞ እዩ ነይሩ። እንታይ ኢልኡ ከሎ ብልቡ ማለት እዩ፣ إن الذي قاله الوزير عن هذا الرجل صدق። ኣሃ፣ እቲ ዝበለኒ እዚ ሚኒስትሪስ ሓቂ እዩ። እንድሕር ቀሪብካ ኣፍካ ሓትም እንዲልኒ ንህለ ሓቲሙ፣ ሓቂ እዩ እዚ ሚኒስትሪ ዝበለኒ እዩ። وكان أمير لا يكتبا بخطه إلا جائزة أو صلة، فكتبا له بخطه كتابا لبعض عماله يذكر فيه إذا أتاك صاحب كتابي هذا فاذبحه. ሕጂ እቲ ንጉስ ክጽሕፍ እንከሎ ብኢዱ ይጽሕፍ ንዝኾነ ምኽንያት። ሓደ ሰብ ዝቕተል ተኾይኑ ወሲዱ ጎቲቱ ወቕተልዎ እዩ ዝብል። ላኪን ክጽሕፍ ከሎ ንምንታይ ዝጽሕፍ? ንኒሻን ክህብ ተኾይኑ ወይ ገንዘብ ክህብ ተኾይኑ እዚ እንታይ ይገብር? ጽሒፉ ነዚ ሰብ እዚ ገንዘብ ክንዲ ዝሃብዎ ኢሉ እዩ እቲ ንጉስ ዝጽሕፍ ነይሩ። በዚኣ እዩ ዝፍለጥ። ሕጂ እንታይ ገይሩ? ጽሒፉ እቲ ንጉስ። እንታይ ትብል ጽሑፍ ጽሒፉ? إذا أتاك صاحب كتابي هذا፣ እዛ ደብዳቤ ሒዙ ዝመጸካ ዘሎ ኢሉ ነቶም ዝቐትሉ ሰባት ማለት እዩ፣ ነቶም ናቱ ትሕቲኡ ዘለዉ። እንድሕሪ እዛ ሪሳላ ሒዙ መጺካ فاذبحه፣ ሕረዶ ኢኻ ኢልዎ። فأخذ الرجل الكتاب وخرج فلقيه الوزير بالباب። እዚ ሰብኣይ ሳልሕ መስኪናይ ነዛ ደብዳቤ ሒዙ እንዳወጸ ከሎ መን ይረኽቦ? እቲ ወዚር ይረኽቦ፣ እቲ ሚኒስትሪ። فقال له፣ እንታይ ይብሎ? ما هذا الكتاب? እንታይ እዚ ሒዝካዮ ዘለኻ ደብዳቤ ይብሎ። قال خط الملك። እዚ ጽሒፉ ሂብኒ መሊክ ንዓይ ኢልዎ። بصلة فظن الوزير أنه يحصل له مال كثير። ሕጂ እንታይ ሓሲቡ እቲ ወዚር፣ እቲ ሚኒስትሪ? እዚ ንጉስና ደኣኒ ንገንዘብ ጥራሕ እንዲ ዝጽሕፍ፣ እዚኣ ገንዘብ ኣለዋ ማለት ኢሉ፣ ገንዘብ ዘለዋ መሲልዎ እታ ጽሕፈት። ብኢዱ እዩ ጽሒፍለይ ምስ በሎ፣ ገንዘብ ኣለዋ ማለት ኢሉ። فقال له ما تقول في من يريحك من هذا التعب الذي يلحقك في سفرك? ናብዚ ርሑቕ መንገዲ ኸድካ ደርገፍ እንዳበልካ ካብ ተብልሲ፣ ሕጂ ሓደ ሰብ መጺኡሲ፣ ባዕለይ እዚኣ ደብዳቤ እዚኣ ክወስደልካ ኢሉ ዘዕርፈካ ሰብሲ እንታይ ትብሎ? ዋላ ሓንቲ ከዕርፈካ ዝበለካ ሰብ ደኣ እንታይ ትብሎ? ويعطيك 2000 دينار፣ ብድሕሪኡ ድማ 2000 ዲናር ክበካ። ባዕለይ እዛ ደብዳቤ ከብጽሓልካ፣ ንዓኻ 2000 ክበካ ኢልዎ። فقال الرجل الصالح፣ እቲ ረጁል ሳልሕ እንታይ ኢሉ? أنت الكبير والحاكم፣ እስኻ ላዕሊ ኢኻ፣ ሚኒስትሪ ዝኣክል ኢኻ፣ እሞ ኸዓ ዓቢ ሰብ ኢኻ። እስኻ ትኣክል ከምዚ እንዳበልካ እንዳ እሞ ዋላ ሓንቲ 2000 ሃበኒ እንካ ሰዳ ኢልዎ። فافعل ما رأيته፣ እስኻ ለባም ስለ ዝኾንካ እቲ ዝረኣየካ ግበር ኢልዎ። فأعطاه الوزير 2000 دينار፣ 2000 ሂብዎ ነቲ ወዚር። እቲ ወዚር ንዕኡ፣ وأخذ منه الكتاب وذهب به للعامل وسلمه له فقرأها። ዳሕራይ ከይዱ ነቲ ተላኢኽዎ ዘሎ ቦታ ናብኡ ኣብጺሕዋ ሂብዎ ነቲ ሰራሕተኛ ማለት እዩ፣ ነቲ ዝፍጽማ ነታ ነገር። فقال للوزير፣ ሕጂ እንታይ ኢልዎ ነቲ ሚኒስትሪ? إن في هذا الكتاب أني أذبحك። ኣብዚ ደብዳበ እንታይ እዩ ዝብል ዘሎ? ነዚ ደብዳበ ሒዙ ዝመጸ ቅተሎ እዩ ዝብል ዘሎ። እሞ ሕጂ ክድበሓካ ክሓርደካ ኢሉ። فقال إن الكتاب أيوه. فقال للوزير إن في هذا الكتاب أني أذبحك. فقال إن الكتاب ليس لي، الله الله في أمري مهلا. እንታይ ኢልዎ? እሞ እዚ ደብዳበ እዚ ደኣ ናተይ ዘይኮነ፣ ኣላህ ኣላህ ኢሉ ተዘኪራቶ፣ ያዕኒ እታ ክፍእቲ ስርሑ። ኣላህ ኣላህ፣ ሓንሳብ ዕድል ሃበኒ ኢልዎ። حتى أراجع الملك፣ ክምለስ ናብቲ መሊክ፣ ናብቲ ንጉስ ክምለስ እዛ ደብዳበ ክህቦ። ሓንሳብ ዕድል ሃበኒ፣ ናተይ ዘይኮነ እዛ ደብዳበ ኢልዎ። فقال له العامل፣ ሕጂ እንታይ ኢልዎ እሱ ድማ? ليس لكتاب الملك مراجعة። ተመለስ ዝብል ኣብዚ ጽሑፍ የለን፣ ቅተሎ ዝብል እዩ ዘሎ። صلوا على الحبيب። ምምላስ ዝበሃል ኣብዚ ጽሑፍ የለን፣ ቅተሎ እዩ ዝብል ዘሎ። وأمر بذبحه فذبح። ሕረድዎ ኢሉ ነቶም ዓሳክር ኣዚዙ፣ ተሓሪዱ እዚ ሓስድ። ثم بعد مدة تفكر الملك بأمر الرجل وسأل عن الوزير። ዳሕራይ እቲ ንጉስ፣ እምባ፣ እዚ ሚኒስትሪ ናበይ ጠፊኡ ኢሉ ተጨኒቑ ንብዙሓት ሰባት ሓቲቱ። ናበይ፣ እዚ ሚኒስትሪ ናተይ ናበይ ጠፊኡ እንዳበለ ሓቲቱ። فأخبر بأن له أياما ما رؤي وأن الرجل الصالح مقيم في المدينة። ሕጂ እንታይ ኢሎሞ? እቲ ወዚር ናትካ ካብ ደንሪኦ ክንደይ ኮይኑ የለን ኣብዚ ከተማ። ኣማ እቲ ረጁል ሳልሕ ዝመጽእ ዝነበረ ምዕደካ ግን እሱ ግን ኣሎ ኢሎሞ። ፈተዓጀበ ሚን ዛሊክ፣ ገሪምዎ። ወኣሕደረ ረጁል ወሰኣለሁ ዓን ሓሊሂ፣ ነቲ ረጁል ሳልሕ ንዑ ጸዊዑ ሓቲትዎ ብዛዕባ ኩነታቱ። ፈኣኽበረሁ ብልቅሰቲ ለቲ ኢተፈቃ ቢሂ መዓ ኣልወዚር ብሻእኒ ልኪታብ፣ በታ ሕካያ ናይታ ደብዳቤ ነጊርዎ ማለት እዩ። ኣብ ኣፍ ደገ ጸኒሑ መንጢሉ ከም ዝወሰዶ ኩሉ እቲ ሕካያ ነጊርዎ ነቲ ንጉስ። ፈቃለ ለሁ፣ ኢልዎ እቲ ንጉስ፣ ኢነሁ ዘከረ ሊ ኣነካ ተዝዓሙ ኣኒ ኣብኸር። እሱ እንታይ ኢልኒ ነይሩ ይብል ኣሎ እቲ ንጉስ፣ እስኻሲ ጨናዊ ኣፉ እንዳበልካ ካባይ ኣፍካ ትሓትም ነይርካ ኢሉ ነጊርኒ። ፈቃለ ረጁሉ ሳልሕ፣ እንታይ ኢሉ እቲ ረጁል ሳልሕ? መዓዘ ላህ ያ ኣሚር ኣልሙእሚኒን፣ ኣነ ኣቁሉ ዛሊክ፣ ኣዑዙ ቢላህ ኣንታ ኣሚር ኣልሙእሚኒን፣ ኣነስ ንዓኻ ከምዚ ክብለካ? ቃለ ኣልመሊክ፣ ፈሊማ ወዳዕታ የደካ ዓላ ፈሚክ፣ እንታይ ደኣ ኾንካ ሓደ መዓልቲ ኢድካ ኣብ ኣፍካ ሓቲምካ እንታይ ኾንካ ኢልዎ። ቃለ መኻፈተን ኣን ተሹመሁ፣ ፈሪሐ ንኸይትጨንወኒ። ወሓካ ለሁ ማ ሓሰለ ምን ኣኽዚ ልወዚር ለሁ ወኢጥዓሙሁ ኣሰውም። ኩሉ እቲ ዕላል ኣዕሊልዎ ወሲዱ ጻዕዳ ሽጉርቲ ከም ዘብልዖ፣ ተጠንቀቕ ንኣሚር ካይትጨንዎ ኢሉ ከም ዝነገሮ ኩሉ የዕሊልዎ ማለት እዩ። ወኣነ ዛሊካ ኩሉሁ መክሩን ሚንሁ ወሓሰድ። ሕጂ እንታይ ኢሉ እቲ ኣሚር? እዚ ኩሉ እዚ ናቱ ተንኮልን ናቱ ሓሰድን እዩ ኢልዎ። ቃለ ለሁ ሰደቅተ ቃተለ ላሁ ልሓሰድ ማ ኣዕደሉሁ በደኣ ቢሳሒቢሂ ፈቀተለሁ።